ምትእትታው ኢትዮጵያን ኤርትራውያን ሰበስልጣን كتاب مياديا شحنت شعات تميتنا 43 بريطانياوያን አማሓደርታ ኤርትራ ግምት ኩዋሃቦ ዝኽእል ኢትዮጵያው ስምዒት ከም ዘይነበረ ዝገልጹ ዝነበሩ ኣብ ቀዳማይ ክፋል ናይዛ ዓመት ዝውን መንግስቲ ኢትዮጵያ በስመራ ሓደ ናይ ንግድ ወኪል ንኽህልዋ ተሓቶን ዝነበረ ተደጋጋሚ ሕቶታት ብሪጣንያ በተደጋጋሚ ትነጽጎ ነይራ ቅድሚኡ ዝነበረ ዓመት ውን አልጋ ወራሽ ኢትዮጵያ አስመራ ንኽበጽሕ ዝቀረበ ሕቶ ቅቡል ኣይነበረን ይኹን እምበር ብሪጣንያዊ አምባሳደር ሃዋ በዲሳ አበባ ኮይኑ ነቲ ሕቶ ኣትሪሩ ይጣበቐሉ ስለ ዝነበረ ኣብ መንጎ ብሪጣንያውያን ውን ሩስን ክትዕመል ዓሉ ይተረፎን ኢትዮጵያውን ክሳብ 1945 ንሓደ ግርማቸው ተኽለ ሃዋርያት ዝተባህለ በዓል ስልጣን ሰሊዳ ኣብ አስመራ ናይ ዜና ወኪል ክትቕምጥ ፈቲና ነይራ ግን ኣይኮነላን ኢትዮጵያ ናብ ኤርትራ ብወግዕ ዝኣተወት ኮሎኔል ነጋ ኃይለ ሥላሴን ተኮላ ገብረ መድህንን ዝተባህሉ ኢትዮጵያውያን ሰበስልጣን ብ1946 ሓደ ናይ ኢትዮጵያ ናይ ርክብ ቤት ጽሕፈት ማለት ሌዝን ኦፊስ ንስከፈቱ ቅድሚ ዚ ግዜ ዝግን ኣዝዩ ቀጻሊ ዝኾነ ዑደት ናይ ኢትዮጵያ ሰበስልጣን ናብ ኤርትራ ክግበር ጸንሐ መብዛሕቶም ዞም ሰበስልጣን እዚኣቶም ኤርትራውያን ስለ ዝነበሩ ነቲ ውሽጢ ዝካየድ ዝነበረ ፖለቲካዊ ንጥፈታት ጽቡቕ ጉልባብ ይኸውን ነበረ ሓደ ካብቶም ቀዳሞት ተራኸብቲ ብላታን ጌታን ሎሬንሶ ተኣዛዝ ዝበሃሉ ኤርትራው ነበሩ ሎሬንሶ ብሰነ 1900 ኣብ ከተማ ዓዲ ቀይሕ ተወልዱ ጣልያን ይህቦን ዝነበረ ትምህርቲ ኣብ ኤርትራ ምስ ጨረሱ ግን ከም ብዙሓት ናይ ትምህርቲ ሃረርታ ዝነበሮም መንእሰያት ብ1922 ገጾም ናብ ኢትዮጵያ ብምኻድ ምስ ሃፄ ሃይለ ሥላሴ ተራኸቡ ሃይለ ሥላሴ በቲ ግዜትን ኤርትራውያን ብጽቡቕ ናይ ምቕባል ሜላ ይኽተሉ ብምንባሮም ንሎሬንሶ ናብ ሞንትፖል ፈረንሳ ብምልኣኽ ናይ ሕጊ ትምህርቲ ንኽከታተሉ ሓገዝዎም ሎሬንሶ ካብ ፈረንሳ ምስ ተመልሱ ሓደ ካብቶም ሃይለ ሥላሴ ኣዝዮም ዝኣምንዎምን ዝተኣማመኑሎምን ሰበስልጣን መንግስቶም ብምዃን ኣብ ዝተፈላለየ ክብ ዝበለ ሓላፍነታት ኣገልገሉ ጣልያን ንኢትዮጵያ ወሪሩ ምስ ሓዘ ሎሬንሶ ምስ ሃይለ ሥላሴ ተሰደዱ እሞ ዳርጋን ብምሉኡ ናይቶም ንጉስ ሕጋዊ ክትዓታብ ኣህጉራዊ መጋቢያታትን ምስ መንግስታት ዓለምን ሓንጾጽሎምን ተማጎትሎምን ኣብዚ ናይ ስደት እዋን ማለት ካብ 1938 ክሳብ 1940 ኣብ ዝነበረ ግዜ ሎሬንሶ ካብ ኣውሮጳ ብመገዲ ሱዳን ናብ ኢትዮጵያ ሶሊኾም ብምእታው ምስቶም አንጻር ጣልያን ዓጢቆም ዝነበሩ ሓርበኛታት ኢትዮጵያ ብርኻብ ምስኣቶም ናኣስታት ሓደ ዓመት ብምጽናሕን ቀጻልነት ስልጣን ሃይለ ሥላሴ ንኽረጋገጽ ዓባብር ኩቶ ዝገበሩ ሰብ ነበሩ ኣብዚ ዕለቶም እዚ ምስቶም ንጣልያን እናራሕሑ ምስ ሓርበኛታት ኢትዮጵያ ዝቃለሱ ዝነበሩ ኤርትራውያን ብምርኻብ ውን ናይ ሕብረት ምስ ኢትዮጵያ ስብከት ይገብሩ ከም ዝነበሩ ይንገረሎም ኤርትራ ኢትዮጵያዊት ዝብል ሓሳባት ኣብ ኣእምሮ ብሪጣንያውያን ይኹን ገለ ኤርትራውያን ንኽሰርጽ ካብ ዝኽኣሉ ሓደ ሎሬንሶ ምንባሮም ውን ይዝንቶ ኤርትራን ኢትዮጵያን ካብ ጣልያን ድሕሪ መለቓቐን ማለት ኣብ ምጅማር ኣርባዓታት ውን ሎሬንሶ ኣዝመራና መፁ ምስ ገለ ናብ ኢትዮጵያ ገጾም ዝዘዝቡ ዝነበሩ ኤርትራውያን ካብ ዝራኸቡ ሰበስልጣን ኢትዮጵያ ነበሩ ናይ ሽዑ ሰባት ከም ዘዘንትዎ ሎሬንሶ ይኹኑ ሃፄ ሃይለ ሥላሴ ነቲ እንግሊዝ ዘስምዖ ዝነበረ ንኤርትራ ናይ ምምቃል ሓሳባት ውን እንተኾነ ኣብዚ እዋን እዚ ዝቃወምዎ ይነበሩን ሎሬንሶ ኣብ ቤት መንግስቲ ሃይለ ሥላሴ ሰፊሕ ስልጣንን ተሰማዕነትን ስለ ዝነበሮም ሚዛኖም ቀሊል ኣይነበረን ነዊሕ ከይጸንሐ ግን ኤርትራው መበቆሎም ቅንእ ናይ ዝተፈላለዩ ሰበስልጣን ናይቲ እዋን ከለዓዕለሎም ተረኣየ ጓልቶም ከም መወዳድርቲ ሃፄ ሃይለ ሥላሴ ዝረኣዩን ብህዝቢ ኢትዮጵያውን ዝፍተው ዝነበሩ ራስ እምሩ ሃይለ ሥላሴ ተመሪዖም ስለ ዝነበሩ ድማ بعين ترتعر خم تقاوم كرأي ونجمر مو سلطانو من تسمعنتو من قدله
ኤርትራ ምስ ትግራይ ተሓዊሳ ኣብ ትሕቲ እንግሊዝ ንኽትጸንሕ ዝደሊ ዝብል ሕሜታን ክስን እውን ተሰንዘሮም። ዝያዳ ዝግን ኣካይዳ ኢትዮጵያ ንሎሬንሶ ዝምእምኦም ዝነበረ ይመስልን። ብ29 ጥቅምቲ 1943 ንኣብነት ናይ ብሪጣንያ ኣምባሳደር ሃው ንሎሬንሶ ከም ዝረኸቦም ይገልጽ። ኣብ ትርክቦም ሎሬንሶ ሃይለ ስላሴ ዲክታተር ኮይኑ ናይ ውሽጢ ሃገርን ናይ ጽሕፈትን ሚኒስትሩ ጸሓፌ ትእዛዝ ወልደ ጊዮርጊስ ድማ ሙሉእ ስልጣን ኣብ ኢዱ ብምእታው ኣዕሩኹን ኣዝማዱን ይሸይም ኣሎ ከም ዝበልዎ ይጠቅስ። በዚ ደው ከይበሉ ሎሬንሶ መንግስቲ ኣዝድኹምን ብውዲት ዝተበልዐን ኮይኑ ኣሎ ክብሉ ከም ዝተዛረቡ ይጽሕፍ። ናይ ሎሬንሶ ነቐፌታን ዕቃበን ኣብ ልዕሊ ኢትዮጵያ መሪር ዝነበረ ይዝመስል። ኣብ ካልእ ሰነድ ኣምባሳደር ሃው ሃይለ ስላሴ ቁፅፅር ኣጥፊኡን ተገላቢጥዎን እኳ እንተሎ ንእሽቶ ሂትለር ከዓ ይኸውን ኣሎ። ወልደ ጊዮርጊስን ብጾቱን ድማ ናይ ጌስታፖ ዝመስል ፖሊሳዊ ስርዓት ይኽተሉ ኣለዉ ክብል ሎሬንሶ ከም ዝተዛረቦ ይገልጽ። ሎሬንሶ ነዚ ዝበሎ ካብቲ ብተኸታታሊ ዝሓዝዎ ናይ ወፃኢ ጉዳያት ናይ ፖስታን ቴሌግራምን ሚኒስተርነት ወሪዶም ናይ ቤት ምኽሪ መወሰኒ ሕጊ ፕሬዚደንት ኮይኖም ኣብ ዝነበሩ ናይ ሓውሲ ውሽጣዊ ማሂር እዋን እዩ። ድሕሪዚ ሎሬንሶ ነዊሕ ኣይጸንሑን። ብ1945 ኣምባሳደር ተባሂሎም ንሞስኮ ብዝተጐልበበ ጥርዝያ ምስ ተሰደዱ ካብ ዓንኬላት ስልጣን መንግስቲ ኢትዮጵያ ተገለሉ። ጸኒሕና ከም እንሪኦ ኣብ ዋዕላ ፓሪስ ብዝተጻወትዎ ተራን ኢትዮጵያ ጠቒሞማ እዮም። ዋዕላ ፓሪስ እናተኻየደ እንከሎ ግን ሎሬንሶ ሓሚሞም ተባህለ። ብዛዕባ ማውቶኦም ኣብ ሓደ ሕታም ሰሙናዊ ጋዜጣ ንዝሰፈረ ንርአ። ብወርሒ ሕዳር 1939 ዓመተ ምህረት ብግእዝ ምዃኑ እዩ ብርቱዕ ሓሚሞም ስለ ዝነበሩ ናብ ኣዲስ አበባ ተመልሱ። እናወድቁን እናተንስኡን ገለ ወርሕታት ምስ ሓለፈ ግና ብጸማሊኦም ከለዉ ብ24 ግንቦት 1939 ካብ ኣዲስ አበባ ተመሊሶም ነቲ ዝጀመርዎ ስርሖም መታን ክቕጽሉ ንሞስኮ ብምኻድ ተኣዘዙ እሞ ብኣይሮፕላን ሃገር ሽወደን ምስ በጽሑ ሕማሞም ስለ ዝበርትዖም ኣብ ከተማ ስቶክሆልም ሆስፒታል ኣትዮም ኦፕራስዮን ምስ ተገብረሎም ብ15 ሰነ 1939 መዓልቶም ሓጽረ። ብጸማሊኦም ከለዉ ተኣዚዞም ዝብል ሓረግ ቅሬታን ጥርጣረን የስምዕ። ሞት ሎሬንሶ ኣዝዩ ዘተሓማምን ዘጠራጥርን ምንባሩ ኣብቲ ግዜት እውን ብዙሕ ከም ዘዛረበ ይዝንቶ እዩ። መንግስቲ ኢትዮጵያን ኤርትራውያን ተጠቒማ ኣገዳስነቶም ምስ ኣብቅዐ ብኸመይ ተጸጉዖም ከም ዝነበረት በብመድረኹ ክንርኢ ኢና። ሎሬንሶ ተኣዛዚ ኢትዮጵያ ኣብ ኤርትራ መርገጽ እግሪ ንኽትረክብ ምድሪ ዘጣጥሑ እኳ እንተነበሩ ካብቶም ቀዳሞት ዝዕድል ዘጓነፎም ኤርትራውያን ኮኑ። ሎሬንሶ ጥራይ ኣይኮኑን ግን መልእኽቲ ኢትዮጵያ ናብ ኤርትራ ዘእትዉ ዝነበሩ። መሳድዶምን መማህርቶምን ብላታ ጌታ ኤፍሬም ተወልደ መድህን ከምኡውን ብላታ ዳዊት ዕቑባዝጊ፣ ኣቶ ደሓር ደጃዝማች ገብረ መስቀል ሃብተ ማርያም፣ ብላታ ክፍለዝጊ ይሕደግዎ፣ ፊተሯሪ አብርሃ ወልደ ታቶስን ቢትወደድ ኣስፋሃ ወልደ ሚካኤልን እውን ካብቶም ካብ 1941 ክሳብ 1942 ጀሚሮም ኤርትራውያን ዝሓብሉ ልኡኻት ኢትዮጵያ ነበሩ። ሰበስልጣን ብሪጣንያ ነቲ ኣብቲ እዋን እቲ ዝረአ ዝነበረ ናይ ኢትዮጵያ ክእለትን ርቀትን ፕሮፓጋንዳ ከም ዘድንቑ ይዛረቡ። ካብ 1942 ጀሚራ ኢትዮጵያ ባዕላ ክትከፍሎም ትቀወምቲ ልኡኻታን ተጣበቕታን ኣብ ኣስመራ ቀሚጣ ነይራ እያ። ሰበስልጣን ብሪጣንያ ነቲ ኣብቲ እዋን እቲ ዝረአ ዝነበረ ናይ ኢትዮጵያ ክእለትን ርቀትን ፕሮፓጋንዳ ከም ዘድንቑ ይዛረቡ። ካብ 1942 ጀሚራ ኢትዮጵያ ባዕላ ትኸፍሎም ቀወምቲ ልኡኻታን ተጣበቕታን ኣብ ኣስመራ ቀሚጣ ነይራ እያ። እዚኣቶም ነቶም ኣብ ላዕሊ ዝተጠቕሱ ሰበስልጣናት ዝቕበሉን ዘጓሳጉስሎምን ከፈት በሪ ክቁጸሩ ይኽእሉ። እቲ ኣብ ኤርትራ ሰፊኑ ዝነበረ ቁጠባዊ ቅልውላው ዝኾነ ተስፋ ዝህብ ዝመስል ፕሮፓጋንዳ ክጽጥዓሉ ዘኽእል ፍርያም ባይታ ኮይኑ ገልገለ። ናይ ኢትዮጵያ ፕሮፓጋንደኛታት ከዓ ነቲ ሃገር ከም ምድረ ገነት ብምቕራብ
ሕዝኒ ብዙሓት ኣብ ዳር ቅብፀት በፂሖም ዝነበሩ ብፍላይ ስራሕ ዝሰኣኑ ከተመኛታት ኤርትራውያን ክረኽቡ ከኣሉ። ኣብ ዝሓለፈ ምዕራፍ ኩነታት ሓይሊ ፖሊስ ኤርትራ ሕማቕ ከም ዝነበረ ርኢና ነርና። ብ1941 ኣብ ኣስመራ ብ1943 ድማ ኣብ ምጽዋዕ ግዳያት ግፍዕን ቅትለትን ኢጣልያውያን መኮንናትን ሱዳናውያን ወታደራትን ኮይኖም ነይሮም እዮም። መንግስቲ ኢትዮጵያ ኣብ መንጎኦም ንዝነበረ ምረት ኣብ ረብሓኣ ንምቕያር ካብ 1942 ጀሚራ ኣብ ኦም ኣትኩረት። ኣቐዲሞም ንኢጣልያ ራሕሪሖም ኣብ ጎኒ ኢትዮጵያ ዝተዋግኡ ይኹኑ ጸኒሖም ካብ እንግሊዝ ሃዲሞም ኣብ ኢትዮጵያ ዝተኸተቡ ኤርትራውያን ወታደራዊ መኮንናት እናለኣኸት ልቢ ፖሊስ ኤርትራ ዝሰልብን ዘተሃራርስን ኣዝዩ ወራሕ ጎስጓስ ኣካየደት። ምስቲ ትሕቲ እንግሊዛውያንን ኢጣልያውያንን መኮንናት ብምዃን ተቐይምዎ ዝነበረ ዓብ ክፋል ፖሊስ ኤርትራ ባላባብሳን ጭሩራታትን እቶም በጻሕቲ ቐኒዩ ጥራይ ዘይኮነ ከምኦም ንኽመስልን ንኽኸውንን ናብ ኢትዮጵያ ገጹ ቁሊሕ ናይ ምባል ዝምባለ ኸርእውን ጀመረ። ፖሊስን ስራሕ ዝሰኣኑ ከተመኛታትን ጥራይ ኣይኮኑን ግን ፕሮፓጋንዳ ኢትዮጵያ ክቕበሉ ዝጀመሩ። ምስ ውድቀት ኢጣልያዊ መግዛእቲ መንግስታዊ ቦታታትን ንግዳዊ ትካላትን ክቆጻጸሩ ዝደሉ ኤርትራውያን ምሁራትን ነጋደንውን ብሰንኪ ፖሊሲታት ብሪጣንያ መሕለፍ መገዲ ሲኢኖም ዓቕሊ የጥብቡ ነይሮም እዮም። ከምቲ ደጊያት ገብረ ዮሐንስ ዝበልዎ ናጽነት ኤርትራ ኣይክመጽእን ዝብል መንፈስ ዝሓደሮም ገለ ምሁራት ድሕነት ምስ ኢትዮጵያ ዝመጽእ ዝብል እምነት ክሰርጾም ጀመረ። ከምቲ ብሪጣንያውያን ሰበስልጣን ዝጥርጥርዎ ዝነበሩ ኢትዮጵያ እትኸፍሎም ሰባት እውን ንውልቃዊ ረብሓ ፀግዒ ከም ዝሓዙ ዘካትዕ ኣይኮነን። እዚ ኩሉ ከም ዘለዎ ኮይኑ ግን ኩሉ ናይቲ ግዜ እቲ ሰነዳትን ዝኽርታትን ውልቀ ሰባትን ከም ዝብሎን ዝሰማምዓሉን ንኢትዮጵያ ቀንዲ ዓንዲ ሕቆን መሳርሕን ኮይኖም ኣብ ኤርትራ ኣደልዲላ ንኽትረግጽ ዘኽኣልዋ ሽዑ ጳጳስ ኦርቶዶክሳዊት ተዋህዶ ቤተ ክርስቲያን ዝነበሩ ኣቡነ ማርቆስ እዮም። ኣቡነ ማርቆስ ብ1884 ኣብ ከባቢ ደቀ ምሓርያ ኣኮሎ ጉዛይ ተወልዱ። ካብ 1932 ክሳብ 1936 ኣብ ደብረ ቢዘን ድሕሪ ምጽናሕ ኢጣልያ ንኢትዮጵያ ምስ ሓዘታ ኣቡን ናይ ትግራይን ኤርትራን ኮይኖም ተሾሙ። ኢጣልያ ብ1936 ንኢትዮጵያ ምስ ሓዘታ ሽዑ ጠቕላሊ ገዛኢ ኢትዮጵያ ዝኾነ ማርሻል ግራዚያኒ ንኦርቶዶክሳዊት ተዋህዶ ቤተ ክርስቲያን ንቁጽጻር ካብ ጥንታዊ ርክቡ ምስ ናይ ኣሌክሳንድርያ ቤተ ክርስቲያን በቲኹ ኣብ ኣዲስ ኣበባ ሓድሽ ሲኖዶስ ተኸለ። እዚ ናይ ጣልያን ሲኖዶስን ጣልያን ዝሸሙ ሓድሽ ጳጳስን ይኸኣነ ኣቡነ ማርቆስ ናይ ኤርትራን ትግራይን ጵጵስና ዝሃቦም። በዚ ምኽንያት እዚ ኣቡነ ማርቆስ ቀንዲ ደጋፊ ቀንዲ ጽግዕተኛ መንግስቲ ኢጣልያ ከም ዝነበሩ ይዝንቶ። ምስ ምምጻእ ብሪጣንያ ናብ ኤርትራ ግን ገጽ ኣቡነ ማርቆስ ናብ ኢትዮጵያ ቐንዐ። እዚ ዝኾነሉ ምኽንያት ብዝተፈላለየ መገዲ ይግለጽ እዩ። መንግስቲ ኢጣልያ ኣብ ሰሜናዊ ባሕሪ ይርከብ ንዝነበረ ልሙዕ ሕርሻታት ቤተ ክህነት ወሲዳ ንህዝብን ኢጣልያውያን ሰብ ኮንሸስዮንን ዓዲላቶ ነይራ። እዚ መሬት እዚ ንኽምለስ ቤት ክህነት ተዋህዶ ናብ ምምሕዳር ብሪጣንያ ተደጋጋሚ ጥርዓናት ኣቕሪቡ ዝሰምዖ ስለ ዝሰኣነ እቲ ፍታሕ ካብ ኢትዮጵያ ጥራይ ዝርከብ ዝብል ተስፋ ክሕድር ከኣለ። ነዚ ተስፋ ዝንምርዋዮም ኣቡነ ማርቆስ ፀግዒ ኢትዮጵያ ዝሓዙ ዝበሉ ኣለዉ። ካልኦት ግን ኣብ ውልቃዊ መበገስቲ ኣቡነ ማርቆስ የተኩሩ። ንሶም ወፃኢ ካብቲ ናይ ሽዑ ልምዲ ኦርቶዶክሳዊት ተዋህዶ ቤተ ክርስቲያን ብስልጣን መንግስቲ ኢጣልያ ዝተሸሙ ስለ ዝነበሩ ምስ ውድቀት ኢጣልያ ሽሞቶም ከይቅንጠጡ ይሰጉ ነበሩ። ማዕርጎም በአዲስ አበባን ኣሌክሳንድራን ንኽፍለጠሎም ርክቦምን ደገፎምን ንፋሽስቲ ኢጣልያ ክሕከኸሎም ድሌት ስለ ዝነበሮም ጥራይ ድማ እዮም ናብ ኢትዮጵያ ዝሰለሉ። እዚ ጥራይ ዘይኮነ ጵጵስና ትግራይን ኤርትራን ሰፊሕ ስልጣን ስለ ዝነበረ ክዕቀበሎም ይጽዕሩ ነይሮም እውን ይበሃል። ንመንግስቲ ኢትዮጵያ ናይ ኣቡነ ማርቆስ ህላወን ደገፍን ዓብ መበገሲ ኮነ። ምስቶም ኣቐዲምና ዝጠቐስናዮም ኤርትራውያን ልኡኻት ቀጻሊ ርክባት እናካየዱን መንፈሳዊ ደገፎም እናሃቡን ድማ ናይ ኢትዮጵያ ሓሳብን ስምዒትን ካብ መንበረ ጵጵስናን መንበረ ታቦትን
ናብ ምእመናን ንኽዝርጋሕ ኣበርቲዖም ሰርሑ ቀልጢፎም ካዕም ጀሚሮሞ ምኽንያቱ ኣብ በዓል ጥምቀት 1942 ዝኾነ ፖለቲካዊ ንጥፈታት ይኹን መደረታት ብምምሕዳር ብሪጣንያ ዘይተፈቕደ ኣብ ዝነበረሉ እዋን እቶም ኣቡን ኦ ህዝበይ ስም ደለኩም እተጽቡ ኣዳላትኩም ከምቲ ንሳ ትደልየኩም ዘላ ከኣፍለጥዋ ደኣ ኢሎም ብስም ኢትዮጵያ ከም ዝሰበኹ ትረቫስኪስ ይገልጽ ካብዚ እዋን እዚ ክሳብ እቲ ብጥቅምቲ 1943 መምሕዳር ብሪጣንያ ፖለቲካዊ ንጥፈታት ንኽካየድ ዝፈቐደሉ ዕለት እምበኣር ፖለቲካዊ ሜዳ ኤርትራ ኣምኖ ማርቆስን ተሓጋገዝቶምን ሰዓብቶምን ከምኡውን ልኡኻት ኢትዮጵያ ካብ ኣዲስ ኣበባ ከም ድሌቶም ዝዋስኡሉ መድረኽ ኮነ ኣብዚ እዋን እዚ እቶም ድሓር ናይ ናጽነት ቃልሲ ዘካየዱ ዜጋታት ዘሰላሰሉ ወርኡይ ፖለቲካዊ ስራሓት ነይሩ ክበሃል ኣይከኣለን ስለዚ ኣብዘን ቀዳሞት 2-3 ዓመታት ናይ 1940ታት ኣብ መጻኢ ዕድል ኤርትራ ወሳነ ዝኾነ መንጸፍ ብመንግስቲ ኢትዮጵያ ስለ ዝተነጽፈ ድሒሩ ዝመጸ ኩነታትን ፍጻሜታትን ነቲ ዝሓዞ መልክዕ ክሕዝ ዝኸኣለ ምባል ካብ ሓቂ ምርሓቕ ኣይከውንን ሓደ ናይ ሽዑ ጸብጻብ ምምሕዳር ብሪጣንያ ሽዑ ኣብነ ማርቆስ ኣፈኛ ናይቲ ሃገራዊ ወገን ኮይኑ እንተቐረበ እቲ ኣድማዕ ቁፅፅር ናይቲ ማሕበረሰብ ኣብ ኢድቶም ካብዚ ዘይተማሃረ ቀሽዚ ዝያዳ ክእለትን ብስለትን ዘለዎም ሰባት ዘሎ ይብል ንመን እዩ ግን እዚ ጸብጻብ ዝያዳ ክእለትን ብስለትን ኣለዎም ዝበሎም ኣብ ውሽጢ 1943 ኣብነ ማርቆስ ጥራይ ዘይኮኑ እቶም ከም ፕሬዚደንት ማሕበር ፍቕሪ ሃገር ዘገልግሉ ዝነበሩ ፊታውራሪ ገብረ መስቀል ወልዱውን ፀገዒ ኢትዮጵያ ክሕዙ ስለ ዝጀመሩ እቲ ናይ ሕብረት ሓሳብ ሚዛንን ክብደትን ክውስኽ ተራእየ ፊታውራሪ ገብረ መስቀል ብ1907 ካብ ፍሉጣት ስድራቤት ጽንዓ ደግለ ዝተወልዱ ኣብ ናይ ከረንጀ ናዝዮ ትምህርቶም ምስ ወድኡ ኣብ ሱዳንን ሮማን ዝሰልጠኑ ካብቶም ናይቲ ግዜ ተፈላጣትን ሰብ ሰፊሕ ተመክሮን ነበሩ ብግርህናን ቀንዕናን እምበር ብሓሶትን ስርቅን ዘይፍለጡ ብምንባሮም ካዩ ንማሕበር ፍቕሪ ሃገር ብሓላፍነት ክመርሑ ብብጾቶም ዝተመርጹ ናይ ፊታውራሪ ገብረ መስቀል ናብ ደንበ ኢትዮጵያ ምስጋር ከም ሓደ ካብቲ ዝዓበየ ፍጻሜታት ናይቲ ግዜት ይውሰድ ምኽንያቱ ድማ ከም ናይቲ እዋን ፈላጥን ምሁርን ፕሬዚደንት ማሕበር ፍቕሪ ሃገርን ጽልውኦም ሰፊሕን ኣገዳስን ብምንባሩ እዩ ካብ መንጎቶም ምስኦም ነዚ ፖለቲካዊ መስመር ዝሓዙ ከም ደጊያት ሓጎስ ገብረ ፊታውራሪ ሓረጎት ኣባይ ብላታ ደምሳስ ወልደ ሚካኤል ፊታውራሪ ሓድጉ ጊላ ጋብርን ብምሉኦም ደቂ ራስ በራኽን ዝመሰሉ ዓበይቲ ኣመሓደርቲ ህዝቢ እንዳያን ነጋዶን ናይቲ እዋን ይርከብዎም እዚኣቶም ብምሉኦም ኣባላት ማሕበር ፍቕሪ ሃገር ስለ ዝነበሩ ድማ እታ ማሕበር ጸኒሓ በገልግሎት ኢትዮጵያ ንኽትውዕል ኣኽኣልዋ ኣብ 1943 ኣቢሉ እዚ ኣንፈት እዚ እምበር ክንዲ ትጉሁድን ዓብላልን ወይ ሓይሊ ዝነበሮን ኣይነበረን ከምታ ቀዲሙ ዝተገልጸ እቲ ኣንፈት ናበይ ገጹ ከም ዘምርሕ ሕብረት ምስ ኢትዮጵያ ከመይ ዝመሰለ ሳዕቤናት ሒዙ ክመጽእ ከም ዝኽእል ዝሓሰበን ዝመዘነን ዝነበሮም እውን ኣይመስልን ፊታውራሪ ገብረ መስቀል ካብ ኩቱር ጽልእ ፀዓዱ ዕቑባ ኢትዮጵያ ይሓይሽ ዝብል መበገሲ ከም ዝነበሮም እዩ ብኩሉ ዝግለጽ ኣብ ገለ ሰባት ንኢትዮጵያ ርእሳ ስለ ዝኾና ንዓና ዝያዳ ትብፅሓና ዝብል ስምዒት ከም ዝነበረ ይዝንቶ ክንድቲ ዝኣኽሉ ዓበይትን መሳፍንትን ግዜ ፀገዒ ኢትዮጵያ ዝሓዙ መንግስቲ ኢጣልያ ብፍላይ ኣብ ሓማሴን መሬት ብምድያስ ርስትን ጉልትን ብዙሓት መሳፍንቲ ኣትሪፉ ስለ ዝነበረ መንግስቲ ኢትዮጵያ ከዓ ርስትን ጉልትን ኣብ ዋናታቱ ምምላስ ዝብል ጭርሖ ኣብ መላእ ኤርትራ ትነዝሕ ስለ ዝነበረት ነዚ ንኽመልሱ እውን ይበሃል እዩ ኣብ 1943 እምበኣር ንኢትዮጵያ ዝውድስ ፕሮፓጋንዳ ፀዓቐን ዓብለለን እዚ ንጣልያንን እንግሊዝን ጥራይ ዘይኮነ ኣዕራብን ጀበርትን እውን ቁጠባ ሃገር ስለ ዝዓብለሉ ከም ጸላእቲ ዘቕርብ ነበረ ኢትዮጵያ ሓበሻ ዝነግሰላ
ኤውሮጳዊ ዝደነላ ዓረብ ይኹን እስላማይ ካብ ቁጽጽር ዘይወጸላ ሃገር እያ ዝብል ስብከት ፈቐዱ ተሰምዐ ጥራይ ዘይኮነ ኣብ መናድቕ እውን ተለጠፈ። እዚ ብቤተ ክህነት ተዋህዶ ዝተመረቐ ብመሰረቱ ሃይማኖታውን ሓደገኛን ስብከት እዚ ነቲ ኣብ ደረት ቅብፀት ተንጠልጢሉ ዝነበረን ብሽቕለት ኣልቦነት ዝተጸገመን ተስፋ ዝቖረፀን ክስሕብ ግድነት ነበረ። ኣብ መንጎ እዚኣቶም ዓውዓው ንኽብሉ ይኹን ነገርን ህውከትን ንኸላዓሉ ድሕር ዘይብሉ ብሽቕለት ኣልቦነት ዝሰቐዩ ኤርትራውያንን ንረብሓ ኢትዮጵያ ነገር ዝቕስቅሱ ኢትዮጵያውያንን ነበርቲ ኤርትራውያን እውን ነበርዎም። በዚ ምኽንያት እዚ ኸዓ ቁፅሮም ካብቲ ሓቀኛ ዓቐኑ ንላዕሊ ክመስል ከኣለ። እዚ ኣብ ከተማ ክኸውን እንከሎ ህዝቢ ገጠር ከበሳታት ኤርትራ ብስብከታት ኣቕሽሽትን ንኢትዮጵያ ዘይምስዓብ ከምፃሉ ብዝኽእል መንፈሳዊ ፀቕጥታትን እኳ ስኽኽ ይብል እንተነበረ ኣብቲ ፈለማስ በቲ ናይ ከተማ ፖለቲካ ይጽሎ ነይሩ ኢልካ ንምዝራብ ዘኽእል ኣንፈት ኣየርኣየን።